ክቡራትን ፍቑራትን ቤተሰብ ፍሬ ፕሮዳክሽንስ፣ ደሓን ዶ ቀኒኹም? ከመይ ትቕንዩ? ሎሚ ከም ወትሩ ኣዝየ ዝፈትዎ፣ ብዙሕ ድማ ክንመሃረሉ ካብኡ እንኽእል ሓውና ሳሚ ጸዊዐ ኣለኹ። ወንጌላዊ ሳሚ ዘይፈልጦ ሰብ ዘሎ ኣይመስለንን። ኣብ ዓዲ እንግሊዝ እዩ ዝነብር፣ ግን ብዙሕ ሓይሊ ገይሩ ዘገልግለሉ ኣብ ኣፍሪቃ እዩ። ምስኡ ግዜ ክንሕልፍ ኢና። ብዙሕ ከም እንምሃር ርግጸኛ እየ። እምበኣር ናብኡ ከሕልፈኩም። ሳሚ ሓወይ፣ ብሓቂ ብዘይ ቀልዓለም ብጣዕሚ ፍቑር፣ ጥዑም፣ ምቕሉል፣ ትጉህ ሓውና ኢኻ። ትገብሮ ዘለኻ ዕዮ ብጣዕሚ ብጣዕሚ ደስ ይብለኒ። እንቋዕ ድማ ሎሚ ከም ዝተራኸብና፣ ዝያዳ ክንዕልል፣ ዝያዳ ክንፋለጥ ይገብረና። ክንደይ መጽሓፍ ጽሒፍካ ኣለኻ ኢለ ብኡ ክጅምር። ገለ መጽሓፍቲ ኣለዋኒ፣ ክንደይ ግን ኣለካ? ሓደ 15 መጽሓፍ፣ 20 ዝኾን መጽሓፍ ኣለ። 20። 15 ድዩ? 20። 20። ብጣዕሚ ደስ ዝብል። ካብአን ክልተ ብኢደይ ኣለዋ። እታ በዚኣ ክንጅምር ሕቶ ክሓትት። እዚኣ ናይ መጀመርያ ኣነ መን እየ ኢልካ ዝጸሓፍካ፣ ብዛዕባ ቁሩብ እስኪ ንገረኒ። እንታይ እያ? ኣነ መን እየ ማለት ብመልክዕ ሕንቅል ሕንቅሊተይ ዘቕረበት እያ ማለት እዩ። መልክዕ ግጥማዊ ሕንቅል ሕንቅሊተይ ዘቕረበት እያ። ሓንቲ ምናልባሽ ከም ዝበልካ እቶም ሰማዕትና እውን መታን ክፈልጥዎ፣ ንኣብነት ሓንቲ ክብል። ሰለስተ ኢና ከም ሓደ፣ ሓደ ኣሎና ህቡብ ኣኮና ንዓና ዝለመደ፣ ብኣና ግና ድማ ዝሰንበደ። እቲ ሓደ ካባና ጎያዪ፣ ሞተ ኣብ መንገዲ ብዘይ ኣላዪ። እቲ ሓደ ቀታሊ ኾነ በዳሊ ሃሳዪ። እቲ ሳልሳይ ሰያፊ እዩ ሓላፊ። እቲ ካልእ ሓውና ግና ተበጀወ ነቲ ቅቡእ፣ እወ ካብ ሞት ኣሕወዮ ብግቡእ። ካብ ድንገት ተመጠዎ፣ ካብ ሴፍ ዓጸዎ፣ ንሓዴና ግና መቕደስ እኳ ነየድሓኖ። እቲ ቀርኒ ነይጠቐሞ፣ ንሕና መን ኢና? ከምዚ ጌርካ ክትጽሕፍ ፍሉይ እዩ። ቅድሚ ሕጂ ከምዚ ሲ ኣነ ኣይሰማዕኩን። ናይ ባዕልኻ ናይ ሳሚ ስታይል፣ ሰብ ድማ ከምኡ ክገብር ከሎ ከመይ ደስ ዝብል። ምክንያቱ ናይ ባዕሉ ቅዲ እዩ፣ ናይ ባዕሉ ካይዳ እዩ። ከምዚ ክትገብር ዝገበረካ እንታይ እዩ? ከምኡ ክገብር ዘገበረኒ ሓደ ብሉይ ኪዳን ሓዱሽ ኪዳን ብፍላይ ከም ታሪኽ እየ ዘንብቦ። ናይ ታሪኽ ኢንተረስት እውን ስለ ዘለኒ ማለት እዩ። ግን ይጠፍኡኒ፣ እቶም ሰባት ሽሞም ይጠፍኡኒ ገለ ስለ ዝነበሩ፣ ብመጠን ኣብ ኖትቡከይ ክጽሕፎም ጀሚረ ማለት እዩ። ሕጂ ክጽሕፎም ምስ ጀመርኩ እንዳበዝሑ እንዳበዝሑ ምስ ከዱ፣ ደሓር መሊሰ ኸኣ ንዑ መታን ከኳማስዖ ግጥማዊ ዓይነት ገይረ ኣቕሪበዮ ማለት እዩ። ኣብ መወዳእታ ሽዑ ተረኣኹ ብሕንቅል ሕንቅል ሕንቅሊተይ ከይዘየቕርቦ ኢለ፣ ኣብ ቤተል ቤተክርስትያን እውን ገለ ውድድር ጌርና ብመጠን ሕንቅል ሕንቅሊተይ የቕርቦ ነይረ። ሰባት ከኣ ይምልሱ ነይሮም ማለት እዩ። ስለዚ ብኻልእ ኣዘራርባ ንመጽሓፍ ቅዱስ ሰባት ንኽፍትሹ፣ ነቲ ተሓቢኡ ዘሎ ምስጢራታዊ ንኽፈልጡ እተኽእልን ንርእስኻ ክትመዝኖን እተግብረካ መጽሓፍ ኢለ ግምት ማለት እዩ። ብሓቂ ድማ ከምዚ ትማሊ እውን ቁሩብ ምስ ረኣኽዋ፣ ብሓንሳብ ኮንካ ሰብኣይን ሰበይትን ክትዘራረበሉ ትኽእል፣ ከም ቤተሰብ ትማኸረሉ፣ ምሻሎ ቤተክርስትያናት ክተሓታተሉ ዝኽእሉ። ናይ ዝገርም ድማ ብግጥሚ ድማ ምግባርካ፣ ከምኡ ገጣማይ ምዃንካ ምስ ረኣኹ ዝገርም ዓይነት ግጥሚ እዩ፣ ከምዚ ብሱል ግጥምታት ጌርካ። ካልኣይቲ መጽሓፍካ እምበኣር ክንከይድ። እሺ። ትማሊ ካብኣ ኣብ ቤተ ክርስቲያንና ኣገልጊልካ፣ ዳዊት እቲ ኣገልጋሊ ትብል። እዚኣ እሞ እትው ኢልና ክንዛረበላ ኢና ደሊና፣ ደሊ ሓሲበ እየ ቃለ መሕትት ክገብረልካ ደሊ። ንዳዊት ንምንታይ መሪጽካዮ? ትሕዝቶ እዛ መጽሓፍ ንመጥዓሚ ዓይነት እንታይ ምነገርካና? ኣብ ብሉይ ኪዳን ዶሚኔት ዝገበሩ ክልተ ሰባት እዮም ብሓጺሩ፣ ሙሴን ዳዊትን ማለት እዩ። ንዳዊት ኣዝዩ ፍሉይ ዘግብሮ ጠባያት ነይርዎ። ጎይታና ባዕሉ ወዲ ዳዊት ተብሂሉ ኣሎ ማለት እዩ። ሓደ ካብኡ እቲ ንዓይ ዘብለኒ እቲ ድኻማቱ ከይተረፈ ተዘርዚሩልና ኣሎ። ናይ ዝሙት ከም ዝዘመወ፣ ንእስራኤል ክፈቅድ ከም ዝጀመረ፣ ሰብ ከም ዘቕተለ ወዘተረፈ፣ እዚ ብምሉኡ ድኻማቱ ዘርዚሩ እትርእየሉ ሰብ እሞ፣ ንስኻ እውን ተስፋ ዘይቁርጸካ፣ ብጸጋ ከም ዝደሓንካ ዘርእየካ ሰብ ብምዃኑ፣ ቀዳማይ በዚ ኣዝየ እንእዶ እፈትዎ ማለት እዩ። ብኻልኣይ ደረጃ ዳዊት ከም መራሒ ድማ ንዕኡ ዝመስል ኣብ ብሉይ ኪዳን ይኹን ኣብ ሓድሽ ኪዳን ብጀካ ጎይታና የለን ማለት እዩ። ትማሊ ከም ዝነገርኩኻ ናይ ሓደ መራሒ ኳሊቲ ክምዘን ዝግብኦ፣ ነቶም ተስፋ ዘይብሎም፣ ነቶም ድርቡያት፣ ነቶም ንዑቓት ሰባት ንዓኣቶም ኣኪቡ ተስፋ ሂቡ ካብቲ ዝነበሮም ኩነታት ኣናጊፉን ኣውፂኡን ኣብ መወዳእታ ዓበይቲ ጀጋኑ በቃ ታሪኽ ዝቕይሩን ኣብ እስራኤል ድማ ከም ሓወልቲ ዝኾኑ ሰባት ምግባሩ as a leader ከምኡ ንዓይ ፋሲኔት ይገብረኒ ማለት እዩ። ብሳልሳይ ደረጃ ዳዊት ክርእዮ ከለኹ ድማ ምናልባሽ እዚኣ እታ ዝዓበየት ነገሩ እየ ዝብሎ፣ ንኣምላኽ ዘፍቅር ሰብ እዩ ነይሩ። ብሓቂ ንኣምላኽ ተፍቅር ኢኻ ማለት ኣይትጋገን ኢኻ ማለት ኣይኮነን። ንምንታይ? ኣብ ፍቕሪ ኩሉ ስለ ዘሎ። ግን ንኣምላኽ ኩሉ ግዜ ኣብ ቅድሚኡ ዝገበረ ሰብኣይ። መዝሙር 16 እውን ከምኡ ኢሉ ኣሎ፣ "ንእግዚኣብሔር ኩሉ ግዜ ኣብ ቅድመይ ገይረ" ኢሉ። በቃ ንዕኡ ዘሐጉሶን ዘጉህዮን ምስ ኣምላኽ ብዘለዎ ርክብ እዩ ሰብ እዚ ማለት። ስለዚ ንኣምላኽ ዘፍቅር እዩ። ጎይታ እውን ተዛሪብሉ ኣሎ ማለት እዩ። ባዕሉ ከም ልበይ ዝበሎ ሰብኣይ ብምዃኑ እዚ ሳልሳይ ጠባዩ የሐጉሰኒ። ብራብዓይ ደረጃ ብድኻሙ እውን ክዛረብ እደሊ ማለት እዩ። ኣብ ደገ ይዕውት ነይሩ። ኣነ ንስኻን ኣገልገልቲ ኢና ትፈልጥ ኢኻ። ኣብ ደገ ተዓዊትካ ንስኻ ሰቢኽካ ብዙሓት ሰባት ድሒኖም መንፈስ ቅዱስ ተመሊኦም ወዘተረፈ። ኣብ ገዛኻ ግን ደቅኻ እንተ ደኣ ስድታት ኮይኖም ዓቢ ክሳራ እዩ ማለት እዩ። ስለዚ ዳዊት ንዓይ እንታይ ይመልክተኒ ማለት እዩ? ልክዕ ከምቲ ኣብ ደገ ክዕወቶ ዝግበአኒ ኣብ ውሽጢ ቤተይ ዘይምዕዋተይ መወዳእቱ መጓሂቲ ክኾነኒ ከም ዝኾነ እዩ ማለት እዩ። ሓደ ካብቲ ጸገሙ ንደቁ ዲሲፕሊን ኣይገብርን ከም ዝነበረ ኢኻ ትርኢ ማለት እዩ። ዳዊት ካልእ ድማ ተዋጋኣይ ጅግና እዩ ነይሩ። ጅግንነቱ ዘገርመኒ ካብ ኣንበሳን ድብን ምቕታል፣ ብድሕሪኡ ንጎልያድ ምቕታል፣ ኣንጻር ኣማሌቅ ዶ ኣንጻር ፍልስጤም ዶ ገለ ኣብ ውግእ ከይዱ ተሳዒሩ ይፈልጥ እዩ። ኣዕሪፉ እውን ኣይፈልጥ እዩ። እታ ሓንቲ ሰዓት፣ ሓንቲ ዘዕረፈላ መዓልቲ ከዓ ነገር ዝመፀቶ መዓልቲ እያ ማለት እዩ። ሕጂ እቲ ናይ ዳዊት ጀግንነት ናይ ጸዓት ሰብ እዩ ነይሩ። ዕረፍቲ ዘይብሉ ወዲ 70 ዓመት እዩ ሞይቱ። ኣዝዩ ንእሽተይ ኮይኑ እዩ ሞይቱ ማለት እዩ። ናይ ጸዓት ሰብ፣ ናይ ጻዕሪ ሰብ እዩ። ነታ መንግስቲ ካበይ ናበይ ኣስፊሕዋ ማለት እዩ። ዘይዓርፍ ጻዕረኛ ጅግና ሰብኣይ እዩ ነይሩ። ስለዚ ሰባት ድማ ናብኡ እከብዎ ነይሮም። ዝእከብሉ ዝነበሩ ምኽንያት እቲ ናቱ ጅግንነትን ጸዓትን ኤነርጂ ናቱ ሰባት ናብኡ ንኽእከቡን ንኽስሕብን ዝነበሮ ጸጋ ክትርኢ ከለኻ ማለት እዩ። እንተ ኣስተውዒልካ ብሉይ ኪዳን ብፍላይ ሳሙኤል፣ ነገስት፣ ሳሙኤል፣ ነገስትን ዜናን ክልተ ነገስታት እዮም ከም ሓወልቲ ቆይሞም ዘለዉ ማለት እዩ። ዳዊት ከም ኣቡኡ ዳዊት ግን ኣይኮነን። ህዝቅያስ ከም ኣቡኡ ዳዊት ኣይኮነን። ወይ ሓደ እናበለ ይዛረብ። በቲ ሓደ ከዓ ናይቶም እከያት ድማ ዝዛረበሎም ድማ በዓል ካልእ ንጉስ ኣሎ ማለት እዩ። መዐቀን ማለት ክልቲኦም ነገስታት ሲ መዐቀንቲ እዮም ማለት እዩ። ስለዚ እንታይ እዩ ዘርእየካ? መዐቀኒ ናይ ኩላ እስራኤል ኮይኑ ተረኺቡ ማለት እዩ ዳዊት። ስለዚ ከምዚ ኣብ ሓድሽ ኪዳን መዐቀኒ ናይ ኩሉ ጎይታና የሱስ ክርስቶስ ዝነበረ፣ ኣብ ብሉይ ኪዳን ድማ ዳዊት መዐቀኒ ናይ ኩሉ ምዃኑ በዚ ኣዝዩ ኣዝዩ የገርመኒ ማለት እዩ። ወዲ ሰብ ጸጋ ኣምላኽ እንድሕር ዘይበዚሕሉ ከመይ ኣብ ዓዘቕቲ ክኣቱ ከም ዝኽእል ድማ ይዕዘብ ማለት እዩ። ምዝማው ሓደ ነገር እዩ። ናይ ወዲ ሰብ ድኻም፣ ናይ ኩላትና ድኻም፣ ድኻም ኣለና። ደኺሙ ወዲቑ። ብፍላይ እታ ምዕራፍ እቲኣ ክተንብባ ከለኻ እዚ ድዩ ዳዊት ድዩ ይብል ሓትት ማለት። እዚ ዳዊት ንፈልጦ ድዩ? እቲ ዳዊት ትማሊ ከምዚ ዝገበረ ምስ እግዚኣብሔር ዝነበሮ ርክብ ኣብ ቅድሚ እግዚኣብሔር ጻድቕ ዝነበረ ሰብኣይ ድዩ? ኣብ ልዕሊ ኡርያ ዝገበሮ ሽርሒታት ኩሉ ንዕኡ ንምቕታል ዝገበሮ ተንኮላትን ፍሕሶታትን ክርኢ ከለኹ ድማ ለካ እግዚኣብሔር ጸጋ እንተዘይብሉ ዘይሕብሉ ሰብ ከመይ ክዕወት፣ ከመይ ክወድቕ ከም ዝኽእል ድማ ዘርእየና ሰብ ምዃኑ በዚ ጥምቶ ማለት እዩ። ካልእ ድማ ዳዊት ዘማራይ፣ ንስኻ ዘማራይ ኢኻ፣ ብዙሕ ኣፍልጦ እኳ እንተዘይብለይ፣ መዝሙሩ ንዝሓለፈ 3000 ዓመት ዘሚርናዮ ኣለና። ዘየሰልክየካ መዛሙር እዩ። ዝተመኮሮ ተመክሮታት እትረኽበሉ እዩ። Full of theology፣ ኣብቲ ውሽጢ ዘሎ ቴዎሎጂካል ኣንደርስታንዲንግ ዝነበሮ ምርድኣት ከመይ ዝመሰለ ሰብኣይ እዩ። ናይ ፖለቲካ ሰብ፣ ናይ ሚሊታሪ መራሒ፣ እሞ ኸዓ ምስኡ ኸዓ ዘማራይ፣ እሞ ኸዓ መዝሙሩ ኣይስልክን ጥራሕ ዘይኮነሲ ክሳዕ ሎሚ ንዓና ዝሃንጸናን ናይ ልብና ዝዛረበልና መዝሙር እዩ። እንታይ ካብ መንጎና ሲ መዝሙር ዳዊት ከየንበብና ዳርጋ ኣይንውዕልን ኢና። ንምንታይ? ዳዊት እቲ ንሕና ክንብሎ ዘይከኣልና ዘብለልና ሰባት ብምዃኑ እየ ንዳዊት በዚ ዝንእዶ ማለት እዩ። ክደክም ከሎ ዝዘምሮ፣ ክናሳሕ ከሎ ትሪኦ፣ ሰንከልከል ክብል ከሎ፣ ኣብ በረኻ ኮይኑ ክዝምር ከሎ እትሪኦ ነገር እዩ። እዚ ድማ ኣዝዩ፣ ኣዝዩ፣ ኣዝዩ ምስ እግዚኣብሔር ቀረባ ርክብ ከም ዝነበሮ፣ ናይ ኣምልኾ ሰብ ከም ዝነበረን ኢኻ እትርኢ ማለት እዩ። ስለዚ ዳዊት ኣብዚ ከባቢ እዝን በዚ ከባቢ እዝን ዝተኸበበ ሰብ ስለ ዝኾነ፣ በዚ እየ ዘብሎ ማለት እዩ። ብምስዓብ ኣብዚ መጽሓፍ ከም ዝጠቐስክዎ፣ ኣዕሩኽቱ ነይሮምዎ ዳዊት። ገሊኦም ኣዕሩኽቱ ዘገርሙ ኣዕሩኽቱ ነይሮምዎ ማለት እዩ። በዓል ዮናታን ዓርኩ እዝክረኒ። ዝነበሮም ርክብ ከምኡ ዓይነት ዕርክነት ኣብ ምድሪ ኣሎ ድዩ ክሳዕ ትብል እዩ። ብጣዕሚ ዓሚቕ ዝኾነ ርክብ ነይርዎም ማለት እዩ። ዮናታን ዳርጋ ንዙፋኑ ኣረኪብዎ ክትብል ትኽእል ንዳዊት ማለት እዩ። ስለዚ ናይ ዳዊት ክነንብብ ከለና ልክዕ ካብ ናይ ኣንስቲ ንላዕሊ ፍቕሪ እየ ዘፍቅረካ ኢሉ ብዛዕባኡ ክዛረብ ከሎ፣ ዘገርም ሰብኣይ እዩ። ካብ ሓደ ድኻ ቤተሰብ ዝመጸ እዩ። ጓሳይ ኣብ ቤተ መንግስቲ ምስ ኣተወ፣ ክዕበ ዝግብኦ ወይ ገለ ዝግብኦ ሰብ ንገዛእ ርእሱ ግን ብትሕትና ዝርኢ፣ ጽቡቕ ሚዛን ዘለዎ ሰብኣይ እዩ። ሕጂ ሓደ እዋን እገርመኒ፣ ምስ ሳኦል ክዛረብ ከሎ ኢልዎ፣ "ደድሕረይ ትኸይድ ንስኻ?" ኢልዎ። "ኣነ እኮ ሓደ ቁንጪ፣ ምስ ሓደ ቁንጪ ሲ፣ ምስ ሓደ ምዉት ከልብስ እንታይ ኢልካኒ ኢኻ ንዓይ?" ኢልዎ ማለት እዩ። ስለዚ ብዛዕባ ገዛእ ርእሱ ዝነበሮ ኣተሓሳስባ ኣዝዩ ሚዛኑ ዝሓለወ ሰብኣይ እዩ ማለት እዩ። ትፈልጥ ኢኻ፣ ክልቴና ኣገልገልቲ ስለ ዝኾንና ማለት እዩ። ኣነ ንስኻን ክንፈርህ ዝግብኣና፣ ኩላትና ክንፈርህ ዝግብኣና፣ ስምና ምስ ገነነ፣ ዕዉታት ምስ ተባሃልና፣ ደርፍታት ክድረፍ ምስ ጀመረ፣ ገለ ብዛዕባና ገለ ወይ ገለ፣ ሽዑ ትፍተን ኢኻ። ነፍሲ ወከፍና ንፍተን ኢና ማለት እዩ። ሳኦል እውን ኣጻዊዱሉ እዩ ሽዑ መዓልቲ ኢልዎ፣ "ንሜራብ ጓለይ ክህበካ እየ እሞ፣ ክንዲ ዝኸውን ፍልስጤማውያን ቀቲልካ ምጻእ" ኢሉ። "ኣነ እንታዋይ እየ? ወዲ ሓሙ ንጉስ ክኸውንሲ ኣነስ እንታዋይ እየ?" ኢሉ ማለት እዩ። ሕጂ ጸጋ ኣምላኽ ኣጸቢቑ ዝተረድአን ትሑት ሰብ ብምንባሩ፣ ዳዊት ኣብ ኩሉ እዋናቱ በቃ ዝተዓወተ ሰብ ኮይኑ ትረኽቦ ማለት እዩ። ካልኦት ኣዕሩኽ እውን ነይሮም እዮም። ካብቶም ብዙሓት ክንሰሚ፣ ንኣብነት ደቂ ጾርያ ትማሊ እውን ጠቒሰ ኣለኹ። ኣዕሩኽ ድዮም ክብሎም፣ ፈተውቲ ድዮም፣ ፈተውቲ ዶ ክብሎም፣ ጸላእቲ፣ ዘሸግሩኻ ሰባት እዮም፣ ትፈልጦም ኢኻ፣ ካባይ ንላዕሊ ሰለስቲኦም። ሃንድል ክገብሮም ኣይከኣለን። ንፉዓት እዮም፣ ጀጋኑ እዮም፣ ወፂኦም ይዋግኡ፣ ተሳዒሮም ኣይፈልጡን እዮም። ዮኣብ ትፈልጦ ኢኻ፣ ንከተማ የሩሳሌም ዝሓዛ ንሱ እዩ። ሓንሳብ ንሞኣብ ይኸይድ፣ ኣብ ኣሞናውያን ዝገበሮ ነገር ኩሉ በቃ ሰብኣይ ጅግና ሰብኣይ እዩ። ግን ንዳዊት ብመጠን እቲ ዘኽሰቦ ድማ ዘኽሰሮ ሰብኣይ እዩ። ከምኡ ዓይነት ሰብ ሕጂ ኣብ ቸርች ኣሎ፣ ኣለና። ብዙሕ ንሃልኽ፣ ብዙሕ ንሰርሕ፣ ብዙሕ ንገብር፣ ግን ነገርና ብፍቕሪ ኣይንገብሮ። ወይ ድማ ብናትና ኤነርጂ፣ ብናትና ጸዓት ኢና ንገብሮ እምበር ንኣምላኽ እናሰማዕና ኣይኮናን ንገብሮ። ስለዚ ንዳዊት የሸግርዎ ዝነበሩ ሰባት እዮም ማለት እዩ። ዳዊት፣ ሽምዒ ዝከረና ሓደ እዋን ጥራሕ እግሩ እዩ ዘሎ ዳዊት። ይበኪ እዩ ዘሎ። ዝመስለኒ ከምታ ሰዓት እቲኣ ኣብ ህይወቱ መራር ሰዓት የለን። ኣቤሰሎም መጺኡ ዘሎ፣ የጓየ እዩ ዘሎ ማለት እዩ። እዋን ቅልውላው፣ እዋን ጸልማት፣ ናይ ሰብ እንታይነት ዝገሃደሉ ሰዓት እዩ ማለት እዩ። ኣብ ክልተ ሰለስተ ነገራት የሐጉሰኒ ዝገበሮ ግብሪ ዳዊት። ቀዳማይ፣ ኢልዎ፣ ንኣብያታር ኢልዎ፣ "ነዚ ታቦት ምሳይ ኣይትውሰዱ" ኢልዎ። ኣምላኽ ከድሕነኒ እንተ ደኣ ደልዩ፣ ከድሕነኒ እዩ። ኣነ ግን እዚስ፣ በቃ ውሰዶ ኢልዎ። ንምንታይ ምሳይ ክርተት ዝብል ነዚ ታቦት ኣምላኽ ኢሉ ብዛዕባ እግዚኣብሔር ዝነበሮ ኣተሓሳስባ ብኡ ይገርመኒ። ካልኣይ፣ ሽምዒ ይጻረፉ እዩ ዘሎ። ምጽራፍ ጥራሕ ዘይኮነ፣ ይግጭዎ እዩ ዘሎ ነቲ ንጉስ ናይ እስራኤል። ነቲ ዝለዓለ፣ በቃ እስራኤል ከምኡ ዓይነት ንጉስ ረኺባትሉ ዘይትፈልጥ፣ ዘድሓኖም፣ ዝተበጀዎም ጅግና ሰብኣይ፣ ሓያል ሰብኣይ እዩ ማለት እዩ። ሕጂ ኣብ ውርደትና፣ ኣብቲ ዝወደቕናሉ ሰዓት፣ ኣብ እዋን ሓዘንና፣ ሰንከልከል ክንብል ከሎና፣ መጺኦም ካልእ ዝድርቡና ሰባት ኣለዉ። ኣብ ልዕሊ ዳዊት ማለት። ሕጂ የደንግጸኒ ዳዊት፣ ከም ሰብ፣ ኣነ ንስኻን ሰብ እዩ እሱ እውን። ኣብቲ ሰዓት ንሽምዒ ንምቕታል ምንም ዝኽልክሎ ነገር የብሉ። ግን ወዲ ሓፍቱ ከምኡ ምስ በለ፣ ኣቢሻይ ክቐትሎ ዶ ምስ በለ፣ ኣምላኽ ኢልዎ፣ ምናልባሽ ናይዚ ሰብኣይ እዚ ጸርፊ ናብ በረኸተይ ክልውጥ ይኽእል እዩ፣ ስለዚ ኣይትቕተሎ ኢሉ። እዚኣ ልበይ ትወቕዓኒ ማለት እዩ። እንታይ ዓይነት ሰብ ነይሩ? እንታይ ዓይነት ሰልፍ ኮንትሮል ነይርዎ? As a leader, as a human being፣ ንሳ ተገረመኒ ማለት እዩ። መቸም ዳዊት ከም ትፈልጦ ቅድመ ባትሴባን ድሕረ ባትሴባን እዩ እቲ ጉዳይ። ቅድመ ባትሴባ ዝነበረ ዳዊትን ድሕረ ባትሴባን ዝነበረ ጉዳይን፣ ዳዊት ብዙሕ እዩ ተጎዲኡ። ብዙሕ እውን ኣይተዓወተን ብድሕሪኡ። ኣብ ውግኣት ከይዱ። ሒደት ውግኣት ከይዱ ኣሎ። እንታይ እዩ ዘርእየካ? እቲ ጠጠው ኢሉ ዘሎ፣ ደው ኢሉ ዘሎ ዝመስሎ ከይወድቕ ይጠንቀቕ ንዝብል ሓወልቲ ዘንብብ ኮይኑ ይስምዓኒ ማለት እዩ። ናይ ሓደ መዓልቲ ሓጢኣት፣ ናይ ሓደ መዓልቲ ውድቀት ዝገበሮ ኣብ ህይወቱ ዝመጾ ሳዕቤናት ክርኢ ከለኹ ድማ ንብዓተይ ቅጽርጽር እብል ማለት እዩ። ኣምኖን ወዲ ዳዊት እዩ ክሳዕ ዝብል ስንብድ ማለት እዩ። ኣምኖን ወዲ ዳዊት፣ እዚ ወዲ ዳዊት ክኸውን ይኽእል እብል ማለት እዩ። ከምዚ ዓይነት ትምኒት ኣብ ልዕሊ ሓብቱ ክገብር ከሎ፣ ነታ ምዕራፍ እቲኣ ብዙሕ ግዜ ኣየንብባን እየ፣ ዘሊለ እየ ዝሓልፍ። ንምንታይ? እታ ጓል ስለ ተደንግጸኒ ማለት እዩ። ታማር ስለ ተደንግጸኒ፣ እታ ኣብ ልዕሊኣ ዝተገብረ ዓመጽ ሓዋ ዝገበራ ኣዝያ ተደንግጸካ። እዚኦም ደቂ ዳዊት እዮም ትብል ማለት እዩ። ወይ፣ ካብታ ናታን ተዛረበላ መዓልቲ ጀሚሩ ቤት ዳዊት ቤት ረብሻ እዩ ኮይኑ። ካብታ ናታን ኣብ ቤትካ ሰይፊ ኣይወፅእን እዩ ካብ ዝበለላ ሰዓት ጀሚሩ ኣብ ገዝኡ ዝነበረ ቁርቁስን ገለን የገርመኒ። የገርመኒ ዘይኮነስ የጉህየኒ ማለት እዩ። እንታይ ኢና ንርኢ? እግዚኣብሄር ነቶም ዘፍቅሮም ከም ዝቐጽዕ፣ ከም ዘይገድፍ፣ ኣብ ልዕሊ ዳዊት ድማ እቲ ዝነበረ ህልውና፣ እቲ ዝነበረ ሓይሊ፣ እቲ ህልውና፣ እቲ ዕቃበ ስለ ዝተላዕለ እዩ። ሕጂ ኣቤሰሎም በዚ ከም ዝገብር ዘሎ፣ ኣምኖን በዚ ከም ዝገብር ዘሎ፣ ኩሎም ደቁ ከም ዝኾኑ ዘሎ ምኽንያቱ ናይ እግዚኣብሔር ህልውና ስለ ዝተላዕለ ናብ ኣራዊት ተለዊጦም ማለት እዩ። እሞ እዚ ንዓና፣ ንዓይ ንዓኻን ንኩላቶም ሰማዕትና እውን ዓብዪ መረዳእታ፣ ናብ ልብና ክንምለስ ከም ዝግብኣና፣ ሳዕቤን ዝስዕብ ነገር ስለ ዘሎ ድማ ኩሉ እዋን በዚ ክንጥንቀቕ ከም ዝግብኣና ድማ ዳዊት የርእየና ማለት እዩ። ሳሚ ሓወይ፣ ብዛዕባ ዳዊት ከም መራሒ ድበልካዮ ኣብኡ ገለ ነገር እንተትውስኽ ደስ ይብለኒ። በዚ እዋን እዚ ንዓና እንታይ ክጠቕመና፣ እንታይ ክንወስድ፣ ኣመራርሓ መገዱ ወይ ድማ ምስ ካልኦት ናይ መጽሓፍ ቅዱስ ገለ እንተተዛምዶ ናባና ከዓ እንተተምጻልና ከመይ ደስ ምበለኒ። ያ። ዳዊት ከም መራሒ ብዙሕ ክንመሃረሉ ንኽእል ኢለ ዝግምቶ፣ ብቐዳማይ ደረጃ ኣብ ንእሽቶ ነገራት እሙን ዝነበረ ሰብ እዩ። ኣብተን ንኣሽቱ ነገር ከመይ እንተበልካኒ፣ ንኣብነት ኣቦኡ እሰይ ንኣሕዋቱ ክርኢ ናብቲ ዓውዲ ውግእ ምስ ለኣኾ፣ ነተን ኣባጊዑ ንሰብ ሕድሪ ሂብወን እዩ መጺኡ ማለት እዩ። ስለዚ ኣምላኽ፣ ሕጂ ካብቲ ውድቀት ናይ ሳኦል ጀሚሩ እግዚኣብሔር ኣብ እስራኤል ይርኢ ነይሩ ማለት እዩ። ይርኢ ይጥምት ነይሩ። መን እዩ ክኸውን ዝኽእል መራሒ ኢሉ ይጥምት ነይሩ ማለት እዩ። ስለዚ ምስ ጠመቶ ንዳዊት ግን ፈትይዎ ማለት እዩ። ቀዳማይ እሙን ስለ ዝኾነ። ካልኣይ ኣብ ክንዲ ኣባጊዑ ድማ ዝስዋእ ሰብ እዩ። ኣንጻር ኣንበሳ፣ ኣንጻር ድቢ ክብል፣ ኣንጻር ጸላእቱ ኣብ ክንዲ ኣባጊዑ ዝስዋእ ሰብ እዩ ማለት እዩ። That's leadership ኮይኑ ዝስምዓኒ። ሊደር ማለት ብዛዕባ ንገዛእ ርእሱ ረሲዑ ናይ ካልኦት ንኽምቸዎም፣ ነፍሳት ንኽምቸወን፣ ሰባት ንኽባረኹ ዝጽዕርን መስዋእቲ ዝኸፍልን ህይወቱ ዝህብን እዩ። በዚ ከዓ ጎይታና ተዛሪቡ ኣሎ ማለት እዩ። እቲ ሕማቕ መራሒ ንሰባት መጠቀምያ ዝገብሮም እዩ። ነቲ መሳርሒ ዝገብሮም እዩ። ወይ ንሱ ኸሲቡ ንዓቶም ዘኽስር ሰብ እዩ። ንሱ ሃብቲሙ፣ ንሱ ህቡብ ኮይኑ፣ ንሱ ኣብ ምቹእ ቦታ ኮይኑ፣ ንሱ ኣብ ልዑል ቦታ ሒዙ ንኻልኦት ግና፣ ብዛዕባ ካልኦት ግና ዘድክን ዝድህርን ሰባት። ስለዚ ዳዊት በዚ ፈትዎ ማለት እዩ። ብሳልሳይ ደረጃ ከም መራሒ ኣብ መብዛሕትና ዝጎድለና ኮይኑ ዝስምዓኒ፣ ምርሒት ኣምላኽ ዝጽበ ሰብ እዩ። ንምርሒት እግዚኣብሔር ዝጽበ ብምንባሩ በዚ ዕዉት እዩ። ኣብ ዝኾነ ይኹን ክኸይድ ከሎ፣ ሓንቲ ካብቲ ትገርመኒ፣ ኣንስቱን ደቁን ተወሲዶምሉ፣ ኣማሌቅ ወሲዶምሉ፣ ኣብታ እዋን እቲኣ ኣብ እዋን ብርቱዕ እዋን ቅልውላው እዩ ዘሎ። ተሃዊኽና ንኸድና ንስኻን ሓቀይ ክነድሕን ማለት እዩ ነንስትና። ንሱ ግን ሕጂ እውን ምርሒት እግዚኣብሔር ዝጽበ ሰብ ምንባሩ ኣዝዩ ከቢድ መራሒ ከም ዝኾነ ኣብዚ የመልክተኒ ማለት እዩ፣ as a leader። ሳልሳይ ደረጃ ክብሎ ዝኽእል፣ ዳዊት ሓደ እዋን ወዲ ቤትልሄም እንድዩ፣ ካብ ቤትልሄም ሲ መን ኮን ማይ የስትየኒ ኢሉ ተዛሪቡ ማለት እዩ። ከም ዘረባ እዩ ተዛሪብዋ፣ ከም ትእዛዝ እውን ኣይኮነትን። ክልተ ካብቶም ጀጋኑ ናቱ ድምፂ ምስ ሰምዑ ግን ህይወቶም ሰዊኦም ተዋጊኦም ካብ ቤትልሄም ከይዶም ካብኡ ካብቲ ዔላ ቀዲሖም ናብኡ ምፅኦምሉ ማለት እዩ። ምስ ኣምፅሉ ሰንቢዱ፣ ገሪምዎ ድማ፣ እዚ ኣነ ክሰትዮ ኣይክእልን ኢሉ ናብ ምድሪ ክዓዊ ከም መስዋእቲ ማለት እዩ። ኣብኡ ዓቢ ነገር እየ ዝመሃር ኣነ። እዞም ሰባት እዚኣቶም ክሳዕ ክንድዚ ብዛዕባ መራሒኦም ተገዲሶም ዘይኣዘዞም ክነሶም ከምዚ ማይ ከምፅሉ ዝኸኣልሉ ምኽንያት ንሱ እውን ከምኡ ከም ዝገብር ስለ ዝፈለጡ እዩ። ከምኡ ከም ዝገብረሎም ስለ ዝፈለጡ እዩ። ስለዚ መራሒ ኮይኑ ዝስምዓኒ ኣነ ግበር፣ እዚ ኸዓ ግበር፣ እዚ ግበር፣ በዚ ውፃእ ዝብል ዘይኮነሲ፣ በቃ ልብኻ ዝርድኡልካ ሰባት ምጥራይካ እንታይ እዩ ዘርእየካ? ንስኻ እውን ንዓኣቶም ትውፈ ከም ዝኾንካ እዩ ዝርእየካ። ስለዚ ከም እነፍቅሮምን ናይ መራሒ ትፈልጦ ኢኻ፣ ገሊኡ ይጥቀመሎም እዩ ነቶም ኣገልገልቲ፣ ገሊኡ ኸዓ ክፍርዝሙ፣ ክዓብዩ፣ ክስስኑ ድማ የግብሮም ማለት እዩ። ስለዚ ከምኡ ምግባሮም as a leader ይገርመኒ ማለት እዩ። ብራብዓይ ተዋጋእን ኣዋጋእን እዩ ዳዊት። ከምዚ ናይ ፈሪሳውያን ጸገም ትፈልጦ ኢኻ። ምስ ባዕሎም በጻብዖም ክትንክይዎ ዘይደልዩ ነገር ንሰብ ግን ብዙሕ ጾራት እዩ ጽርዎ ነይሩ። ጎይታና ከዓ ገኒሕዎም ማለት እዩ። ስለዚ ዳዊት ማዕረቶም ተራ ሰራዊት ማዕሩ እዮም ከይዱ እዩ ኣብ ውግእ ዝዋጋእ ነይሩ ማለት እዩ፣ ከም መራሒ ማለት እዩ። ኢድና ክንረስሕ ዘይንፈቱ እንተ ደኣ ኮይንና፣ ጸሎት ጸልዩ ኢልና ንሕና እውን ዘይንጸሊ እንተ ደኣ ኮይንና፣ ኮታ ኣብቲ ዋጋ ዝኽፈለሉ ቦታ ኣቲና ማዕሬና፣ ኢንፋክት እኳ ሓለፋ እኳ እንድሕር ደኣ ዘይንገብር ኮይንና as leaders፣ እዚ ናትና ውድቀት የርእየካ ማለት እዩ። ሓምሻይ፣ ዳዊት ዲፕሎማት እዩ ነይሩ። በጣም ኣዝዩ ንፉዕ ዲፕሎማት እዩ ነይሩ። ትፈልጥ ኢኻ፣ ወዲ ወዱ ዝገበሩ ትፈልጥ ኢኻ፣ ብሓደ መዓልቲ እዩ ነታ መንግስቲ ፍሪስዋ ማለት እዩ። ኩሉ ግዜ እቶም ሰሜናውያን፣ ኤፍሬማውያን ንብሎም 10 ነገድ ኣሸገርቲ እዮም ነይሮም፣ ዋላ ቢንያማውያን እውን ከይተረፉ ይሸግርዎ ነይሮም እዮም ማለት። ስለዚ ምስኣቶም ከመይ ገይሩ ከም ዝነብር፣ ምስኣቶም ብኸመይ ኣገባብ ከም ዝነብር፣ ብክእለትን በዘራርባን ጥበብን ዝጥቀም ሰብ እዩ ነይሩ ዳዊት፣ as a leader ማለት እዩ። ከም ዝመስለኒ ናተይ ግምት፣ ንስኻ እውን ትሰማማዕ ኢለ ዝግምቶ፣ ዝኾነ ይኹን ፓስተር ኣብ መንጎና ዘሎ፣ ብፍላይ ናይ ትግርኛ ነገልግል፣ ልዕሊ ኩሉ እንታይ ዓይነት ጸጋ የድልዮ ኢለ ግምት ኣነ፣ ጥበብ የድልዮ። ጥበብ ተድልዮ፣ ምስትውዓል ተድልዮ፣ ንህዝቢ ከመይ ገይሩ ከም ዝመርሕ ብጣዕሚ ጥበብ ተድልዮ ማለት እዩ። ገሌና ሓይሊ ኣለና፣ ጥበብ ግን የብልና። ንሰብ ድማ ብሓይሊ ክትገዝኦ ኣይትኽእልን ኢኻ። ስለዚ ዳዊት እንታይ የርእየካ? ነቶም ክፈናጨሉ ዝኽእሉ ዝነበሩ ህዝቢ ንዓኣቶም ከምዚ ገይሩ ሓቒፉ፣ ምስኣቶም ሓቒፉ ምጉዓዙ፣ ነታ መንግስቲ ምስፍሑ እንታይ እዩ ዘርእየካ? ዳዊት ናይ ጥበብ ሰብ ነይሩ እዩ ማለት እዩ። መራሒኻ ማለት ንኹሉ ብሓይሊ ክተግዝኦ ኣለካ ማለት ኣይኮነን። ንገዛእ ርእሱ ዘይኮነስ ንመንግስቲ ኣምላኽ እተወፈየ ሰብ እዩ ነይሩ። ብዛዕባኡ ኣይኮነን እቲ ጉዳይ። ንጎልያድ ክቐትሎ ከሎ ዝበሎ ዝከረካ እዩ። ንዕኡ ዘሕርቖ፣ ውሽጡ ዘንደዶ፣ ኣዝዩ ዘቖጥዖ ነገር ስም ያህወ ስለ ተደፍረ። እንታይ የሕርቐና እዩ እቲ ጉዳይ ከም መራሕቲ ኣነ ንስኸሉ? ይመስለኒ ናይ መብዛሕትና 99.9 ንሕና ስለ ተተንከፍና ወይ ናትና ኣገልግሎት ስለ ዝተነቕፈ እዩ። ብኮታ ብዛዕባና ስለ ዝተተናኸፍና እዩ እንሓርቆ ሕርቃ። ዳዊት ግን ከምኡ ይነብር። ዳዊት በቃ ስም እግዚኣብሔር ስለ ዝተጸርፈ ወይ ድማ እቲ ታቦት ኣብ ደገ ኮይኑ ንሱ ግን ኣብ ውሽጢ ምዃኑ እዚ የሰክፎ። ስለዚ እቲ ኩሉ ናቱ ዕላማ፣ ናቱ ኣተኩሮ ህይወቱ ንኣምላኽ ንምኽባር ዝተወፈየ ሰብ እዩ ነይሩ ማለት እዩ። ስለዚ ድማ ክምልኽ ከሎ ክትሪኦ ከለኻ፣ ክሕጎስ ከሎ ትሪኦ ከለኻ፣ ክጉህ ከሎ ትሪኦ ከለኻ፣ ኩሉ ምስ ኣምላኽ እተተሓሓዘ እዩ ጉዳይ። ምስ እግዚኣብሔር እተተሓሓዘ እዩ ጉዳይ እሞ ከም መራሒ፣ ኖ ዋንደር ኣየገርመንን እዩ እዚ ኩሉ ኣሽሓት ህዝቢ ደድሕሪኡ ምዃኑ። ማን ኦፍ ቪዥን፣ ቪዥን ነይርዎ ማለት እዩ። ስለዚ እቲ ቪዥኑ ግን ቢዮንድ ሂም፣ ናቱ ሓወልቲ ክገብር ዘይኮነሲ፣ ነቲ ህዝቢ ግን ቁም ነገር ዘዕጠቐ፣ ነቲ ህዝቢ ድማ ዕላማ ክህልዎ ዘግበረ፣ ከም ሓደ ኔሽን፣ ከም ሓደ መንግስቲ ከግብር ምኽኣሉ፣ እዚ ሓደ ቋንቋ ክዛረቦም ምኽኣሉ፣ that's quite a leadership። ሓደ ቋንቋ ኣዛሪብዎም፣ ሓደ ዕላማ ሂብዎም፣ ዕላማ ዘይነበሮም ህዝቢ፣ ብነገዳት ዝበኣሱ ዝነበሩ ህዝቢ፣ ሕጂ ከም ሓደ ጠሚሩ ከምዚ ምግባሩ፣ እዚ ዓቢ ክእለት፣ ዓቢ ውሕልና፣ ዓቢ ጸጋ፣ ዓቢ ምስትውዓል እዩ ዘግምቶ ማለት እዩ። As a leader፣ ከም መራሒ። እቶም ንዳዊት ዝስዕብዎ ዝነበሩ ሰባት ድማ ሓቂ ከም መራሒሲ ገለ ሪኦምሉ ኣሎ መቸም። ያ። ብዙሓት ዓይነት ሰባት ከም ድመፁ እዩ ዝዛረብ። ብዛዕባኦም ትድበልካና ከም መራሒ እንታይ ኢኻ ምነገርካና? እንታይ ትብል? መስለኒ መራሒ ማለት ካብ ገዛእ ርእስኻ ኣውፂኡ ንሓደ ዕላማ ኣመላኺቱ ንዑ ንኽትነብር ዘግብረካ እዩ መራሒ። መራሒ ማለት ካብቲ ዘለኻዮ ኩነታት ኣውፂኡስ ናብ ካልእ ነገር ዘመላኽተካ፣ ነዚ ሓደ ልዑል ነገር ክትውፈ ዘግብረካ ሰብኣይ። ዳዊት ኣብዚ ኣለና ማለት እዩ። ደሞዝ ኣይሂቦምን እዩ፣ ኣብ ውሑስ ቦታ ኣይኮነን ዘሎ። መንግስቲ እውን ክትብሎ ኣይትኽእልን ኢኻ፣ ኣብ በረኻ እዩ ከርተት ትብል ዘሎ። ግን ኣብ እስራኤል እቶም ጭኑቓት፣ ሰብ ዕዳ፣ ነፍሶም እተመረረ፣ ተስፋ ዝቆረጹ፣ ዝተሓለሉ፣ ዝተሓተ ማሕበረሰብ ዝነብሩ ሰባት ግን ናብኡ ክእከቡ ጀሚሮም። ሕጂ ነዚኣ ትገርመኒ እያ ማለት እዩ። ምናልባሽ ምስ ሳኦል ከወዳድሮም ከለኹ፣ ሳኦል መጀመርያ ክነግስ ከሎ ጀጀጋንኦም ይእከብ ነይሩ። ዝከረካ ተዳው ጀጀጋንኦም እከቦም፣ እከቦም፣ እከቦም እሞ እዞም ዝተኣከቡ ጀጋኑ ሓያላት ንፉዓት ዝነበሩ፣ እታ ዝኸፈት ቅልውላው ናይ ጎልያድ ምስ መጸት ጃጅዮምን ፈሪሆምን ክሃድሙ ከለዉ ዝርኢ ማለት። ስለዚ እቲ ገሊኡ ጀጋኑ መጺኦሞ የጃጅዎም፣ እቶም ገሊኡ ድማ ዝጃጀዉ መጺኡ ድማ ጅግና ይገብር ምዃኑ በዚ ዳዊት ይገርመኒ። ንምንታይ ከምዚ ኮይኖም? ንምንታይ ውሕስነት ዘይብሉ ናብራ ኣብ በረኻ ምስኡ ክርተት ክብሉ ደለዩ ንዝብል ሕቶ፣ ናይ ህይወቶም ዕላማ ዘርኣዮም ሰብኣይ እዩ። ናይ ህይወቶም ዕላማ እንታይ ምዃኑ ዘርኣዮም ሰብ እዩ ማለት እዩ። ስለዚ ነቲ ራእዩ ደስ ኢልዎም፣ ንሶም ድማ ድድሕሪኡ ክኸዱ ከሎ፣ ዓንቶይ ከም ዝበልኩ ንኽሞቱሉ እውን እተዳለዉ ሰባት ገይርዎም ማለት እዩ። ስለዚ ከምዚ ዓይነት ሰብ ናባኻ ንኽመፁ ምፁ ኢሉ እውን ዝኣወጀ ኣይመስለንን። ንዑ ናባይ ተኣከቡ ኣይበለን። ግን ሓደ ዝረኣይሉ ነገር ግን ኣለዎም። ካብ ሳኦል ንላዕሊ ዝተፈለየ ጸጋ ዘለዎ፣ እሙንነት ኣምላኽ፣ ልዕሊ ኩሉ ህልውና ኣምላኽ ዘለዎ፣ ትራንስፎርም ዝገብረካ ሰብ ምዃኑ ተዓዚቦም እዮም ናብኡ መጺኦሞ ለዊጥዎም ድማ። እዚኣ ነገሩ ኩሉ ግዜ ንዓይ ንልበይ ተብለኒ እሞ፣ ንሕና እውን ከምኡ ዲና ዝብል ሕቶ ነፍሲ ወከፍና ክንሓቶ ግባኣና። ሳሚ ሓወይ፣ ሓቅኻ ኢኻ ንዳዊት ክትፈትዎ ብጣዕሚ። ኣዝዩ ዝፍቶ ጅግና ናይ ኣምላኽ ሰብ እዩ። ካብኡ ናባና ክንመጽእ ሕጂ ገለገለ ተንኪፍካ ኣለኻ። እዋ። ከም መራሕቲ ድዩ ከም ዳዊት ክንከውን ህዝብና እንታይ ንግበር? እንታይ ትርኢ ንዓና ከምዚ ኢሉ ንነብስኻ ሼፕ ዝገብረካ እዩ፣ ናትካ ሞደል እዩ፣ ምሽ? ከምዚ ኣነስ ድሪኦ ድጥምቶ ዳዊት እዩ ድሕሪ ኢልካስ ንነብስኻ ናብኡ ክትከይድ ኢኻ ትቃለስ ዘለኻ። እዋ። ንኻልኡ ኩሉ ክጠቕመና ምእንቲ ኣብዚ ናይ ሕጂ ዘበን ዘለና ኣመንቲ ንዓና ንኣገልገልቲ ንመራሕቲ እንታይ ክንምሃር ንኽእል ካብ ዳዊት? ትፈልጦ ካባይ ንላዕሊ ኢኻ። ናይ መራሕቲ ጸገም ኣለና እዩ። ማለት፣ ንፉዓት መራሕቲ፣ መንፈሳውያን መራሕቲ ስለ ዘይብልና እውን እዩ ኣብ ብዙሕ ጸገማት እንሽከል ዘለና ማለት እዩ፣ ከም ህዝቢ ማለት እዩ። ቤተ ክርስቲያን ይኹን ሓንቲ ኦርጋናይዜሽን ይኹን ንኽትልዕል ወይ ንኽትደክም እቲ ቀንዲ ረቋሒ ኮይኑ ዝስምዓኒ ናይ መራሒ ጉዳይ እዩ ማለት እዩ። ስለዚ ናይ እስራኤል ጸገም ዝነበረ ትዝክር ኢኻ፣ ዘበን መሳፍንቲ ናይ ሊደርሺፕ ክራይሲስ እዩ። ዋላ እውን ብድሕሪኡ ዝመጸ እውን ነገስታት ዝመጹ ድሕሪ ዳዊት እውን ናይ ሊደርሺፕ ክራይሲስ እዩ ማለት እዩ። ስለዚ፣ ኣብኡ መጀመርያ ምበልኩ ኣነ ጸገም ከም ዘለና ክንርዳእ ከድልየና እዩ ማለት እዩ። ብዓቢኡ፣ ናይ ራእይ ዘለዎም ኣገልገልቲ ኣምላኽ ክበና ክንጽሊ ከድልየና እዩ። ካብ ገዛእ ርእሶም፣ ካብ ቀቢላ ናቶም ወጺኦም፣ ካብ ናይ ገዛእ ርእሶም ድላያት ወጺኦም፣ ዋላ ካብ ቤተ ክርስቲያኖም እውን ወጺኦም፣ ብዛዕባ እታ መንግስቲ ኣምላኽን ብዛዕባ ህዝቦምን፣ ዝሓልዩን ዝግደሱን ኣገልገልቲ እግዚኣብሔር ከምጸልና በዚ ክንጽሊ ይግብኣና ማለት እዩ። ብዙሕ ግዜ ኢና ብዛዕባ ራእይ ንዛረብ። ንስኻ እውን ሰቢኽካ ኣለኻ፣ ኣነ እውን ሰቢኸ ኣለኹ። ራእይ ኢልና ብዙሕ ግዜ ይዝረብ እዩ እቲ ዘረባታት እሞ፣ ግን ራእይ ዝተረድኦ ሰብ ካብ መንጎና ከም መራሕቲ ኣሎ ድዩ ክሳዕ ትብለሉ ደረጃ ንበጽሕ ኣለና ማለት እዩ። ኢሉ ሓደ ዝፈትዎ ሓወይ ኣለኒ እሞ፣ ናይ ገሌና ኢሉ፣ ካብታ ትመጽእ ዘላ ሰንበት ንላዕሊ ክንሓስብ ኣይንኽእልን ኢና ኢሉ። እታ ራእይናስ እታ ስብከት እያ፣ ጽባሕ ሰንበት እንታይ ትኸውን፣ በቃ ብኣ እዩ ዝኸይድ ማለት እዩ። እቲ ገሊኡ ኸዓ ሒደት ደኣ እዮም እምበር፣ 20 ዓመት፣ 30 ዓመት ኣቐዲሞም ዝርእዩ ሰባት ኣለዉ ማለት እዩ። ከምኡ ዓይነት መራሕቲ ብዙሓት ኣይኮኑን፣ እንተለዉ እውን ኣዝዮም ሒደት እዮም ማለት እዩ። ከም ዝመስለኒ እቲ ራእይ ክንብል ከለናሲ ነቲ እግዚኣብሔር ዝርእዮ ምርኣይ ማለት እንድዩ። ነቲ ኣምላኽ ዝርእዮስ ንዕኡ ምርኣይ ማለት እዩ። ክንዮቲ መጋረጃ፣ ክንዮቲ ጣቓ ደበና፣ ክንዮቲ ስእነት፣ ክንዮቲ ሽግር፣ ክንዮቲ ጸበባ፣ ክንኡ ርኢኻስ ነቲ ህዝቢ ነቲ ንስኻ ዝረኣኻዮ ከም ዝርኢ ኣለኹ እሞ ብሓንሳእ ኮይንና ንጓዓዝ ዝብል እንድዩ እቲ ዘሎና። እሱ ዝጎድለና ኮይኑ ይስምዓኒ ማለት እዩ። ስለዚ ድማ እዩ ህዝቢ ስዲ ዝኸይድ ከምቲ መጽሓፍ ቅዱስ ዝብሎ፣ ዕላማ ዝስእን ማለት እዩ። እዚ እቲ መራሒ ከም መራሕቲ፣ ካብ ዳዊት እትዕዘቦ ነገር፣ ነቶም ሰባት ሓደ ዘርኣዮም ክብሪ ነይሩ፣ ሓደ ግሎሪ ነይሩ። በቃ ከምዚ እንተ ደኣ ጌርና፣ ከምዚ እንተ ደኣ ኮይንናስ እዛ መንግስቲ ከምዚ ክትከውን እያ ዝብል ራእይ ኣብ ውሽጦም ስለ ተሰረቶም ነፍሲ ወከፍ እጃሙ የበርክት ነይሩ ማለት እዩ። ከም ዳዊት ዘስፍሐ ሰብ የለን፣ ትፈልጥ ኢኻ። ካብ ኤፍራጠስ ክሳዕ ግብፂ ኣስፊሕዋ፣ ብድሕሪኡ ኣይረኸበቶን ነቲ ቦታ እስራኤል ማለት እዩ። ስለዚ ሰባት እብል ኣነ ካብቲ ዘሎና ኩነታት ኣውፂኦም፣ ንገዛእ ርእሶም እውን ንኣምላኽ ዝረኣዩ ሰባት፣ በቃ ንኣምላኽ ብቓሉ ዝረኣይዎን ዝተመልከትዎን ስፍሓቱን ዕምቆቱን ዝጠመቱ፣ ዝረኣዩ፣ ዝተመኮሩ፣ ንእግዚኣብሔር ዝፈልጥዎ ሰባትን መራሕትን ከምኡ ዓይነት ክህልውና ኣብዚ እደሊ፣ እምነ፣ እጽሊ ድማ ማለት እዩ። ካልእ ኸ ኣብ መሪሕነትሲ እንተነዕርዮ ትብሎ፣ ካብቲ ሕጂ ኣብቲ ህይወትና ኣብ ብዙሕ ዓዲ ኸይድካ ኣለኻ። እዋ። ብዙሓት መራሕቲ ርኢኻ ኣለኻ። እዞም መራሕቲ ሲ ኣሕዋትና እዚ እንተነዕርዮ ትብለና ነገር እንታይ ኣሎ ሳሚየ? ሓቂ ትብሎ ዘለኻ ራእይ ምህላውና ካብ ርእስና ወፂና ኢልካ ኣለኻ። ንናይ ጎይታ ዕላማ እንተንሓስብ ኣብቲ ካልእ ኸ ኣብ ምንታይ ንወድቕ ንህሉ? ዝመስለኒ ኣነ ከም ዝርእዮ ሓደ ንስኻም ብድራማ ድዩ ብመልክዕ ትምህርቲ እውን ስለ ተቕርቦ ብዙሕ ግዜ ኣብቲ ተግባራዊ ድማ ፕራክቲካል እንግሊዝ ክጥቀም ኣብቲ ፕራክቲካል ነገር ሓደ ሓደ ግዜ ድኻማት ይረአ ማለት እዩ። ንኹሉ ምምንፋስ ንኣብነት ሕጂ ቀሊል ነገር ክኾኖ ክመስለካ ክእል እዩ። ምምንፋስ ማለት እንታይ ማለት እዩ? ፕላን ዘይምግባር፣ ናይ ዓመት ፕላን ዘይምግባር፣ ብዛዕባ ቆልዑ፣ ብዛዕባ ስብከት፣ ብዛዕባ ቤት፣ ብዛዕባ ገለ፣ ብዛዕባ ምሕደራ ዘይምግዳስ፣ ኩሉ ኣምላኽ ክገብሮ ኢልካ ከም ምጽባያት ዓይነት ኣብኡ ድኻማት ከም ዘለና ኮይኑ ይስምዓና ኣነ ክሪኦ ከለኹ ማለት እዩ። ስለዚ መንፈስ ኣምላኽ ዝወረዶ እኮ፣ ብኸም ሓዊ ኮይኑ ዝወረዶ እኮ ኤልያስ ነቲ እምኒ ዕንጨይቲ ዝጸፍጸፍ ነገር ነቲ መስዋዕቲ ምስ ጸፍጸፈ እዩ እቲ ክብሪ መጺኡ ማለት እዩ። ሕጂ ኣብኡ ኣብ መብዛሕትና ከም ኣፍሪቃውያን ኣብ ምሕደራ ድኻሙን ኣለና እንድዩ፣ ግን ኣብ ኤርትራውያን ከኣ ኣብ መንጎና ብፍላይ ከምኡታት ጌጋታት፣ ድኻማት ኣብኡታት ኣብቲ ኤርያ እቲ እርኢ ማለት እዩ። ከምኡ ምግባር፣ ፕላን ናይ ሓደ ዓመት ፕላን ምግባር ከም ስጋውነት ዝሓስቡ ሰባት ኣለዉ። እዚ ክስታይ መስለኒ የሰክፈኒ። ካልኣይ እቲ ዘመኑ ትፈልጦ ኢኻ፣ ናይ ሾው ዘመን እዩ ዘመን እዚ ማለት እዩ። ሓዳር እውን ኣብ ሾው እዩ። ኣንቲ እውን ንዕልል ነርና ትብለን ነርካ ገለ ጸዓዱ ወይ ጸለምቲ ብዛ ዓዲ ሚልዮናት እዮም ፎሎው ዝገብርዎም። ክበልዑ ከለዉ፣ ክሰትዩ ከለዉ፣ ሾፒንግ ክገብሩ ከለዉ ገለ ሰባት ንዑ ምርኣይ የገርመኒ። ሱፐርፊሻል ኢሎም እዩ። ዓለም ሱፐርፊሻል እያ ኮይና ዘላ። There is no value, there is no ክብደት ዘለዎ፣ ርዝነት ዘለዎ ሰብ ኣይኮነን። እንታይ ንዓለም ዝለውጡ ሰባት እዮም እዚኦም? ከም ማዘር ተሬዛ ድዮም እሞ ወይ ከም ቢሊ ግርሃም ድዮም ኮይኖም እሞ በቃ ንሰባት ገለ ትራንስፎርም ዝገበሩ ድዮም? ኣይ፣ ወላ ሓንቲ ዝገበሩ ነገር የለን፣ ወላ ሓንቲ። ሕጂ እቲ ናይ ዓለም ክብርታት ዝበሃል ንሱ እውን ኣብ ውሽጢ ኣብያተ ክርስቲያናትና ኣትዩ እውን ኣሎ፣ ኣይኣተወን ክብል ኣይክእልን እየ ማለት እዩ። ኣብ ክንዲ ነቲ ክብሪ እንደሊ፣ ንናይ እግዚኣብሔር ነገራትን ነቲ መንፈስን ነቲ ርዝነቱን ኣብ ክንዲ እንደሊ፣ ነገራት ናብ ሾው እናተለወጠ፣ ንሳ እንተኾይና ዓለምካ፣ ኣብ ሓደ ዘይኮነ ኣርቲፊሻል ዓለም ኢኻ ትነብር ዘለኻ። ስለዚ ከም መራሕቲ እንታይ ምበልኩ፣ ኣብ ድኻታት ኣብ ምሕጋዝ፣ ኦርፋኔጅ ምግባር፣ ንሰባት ኣብ ወንጌል ኣብ ምስባኽ፣ ኣብ ምንጋፍ፣ ኮታ ኣብቲ ዓቢ ቁም ነገራት ኣብ ክንዲ ዝትኮር፣ ኣብ ከምዚ ነገራት ክንርከብ እንከሎና፣ ሓይልና ይሃልኽ እሞ እዚ የሰክፈኒ ማለት እዩ። ሳልሳይ ብዓቢኡ ዝርእዮ ምናልባሽ ኣብ መንጎ ህዝብና፣ ከም መራሕቲ ብፍላይ ኣምቢሽን ይበዝሕ ወይ ድማ ህንጥይና ይበዝሕ። እቲ ጽዋዓ ዘለዎን ዘይብሉን ዳርጋ ክልቲኡ ክህንጦ ከሎ፣ ብፍላይ ጽዋዓ ዘይብሉ ስልጣን ክሓኩር፣ ክእዝዝ ወይ ክምርአይ ዝገብሮ ጻዕርታት ክትርኢ ከለኻ ድማ፣ እዚ መንፈስ እዚ ቀደም እውን ነይሩ እዩ፣ ኣብ ዘበን ዳዊት ነይሩ እዩ፣ ኣዶንያ ትዝክሮ ኢኻ። ሕጂ እውን ከምኡ ክድገም ከሎ ድማ ንዓይ የሰክፈኒ፣ ንኹላትና ዘሰክፈና ጉዳይ ማለት እዩ። ብኻልእ እውን ንሪኦ፣ ምናልባሽ እቲ ካልእ ማሕበረሰባት፣ ኣሜሪካውያን ትፈልጦም ትኸውን፣ ኣነ ኸዓ እንግሊዝ ብመጠኑ ንሪኦም ኸውን፣ ግን፣ ኣባና ቁሩብ ዶ ይበዝሕ ብሎ እቲ ምቅንናእ ንሓድሕድና፣ እሱ የሰክፈኒ ማለት እዩ። ናይ ሓውና ጸጋ ንኽንቅበል ንሽገር፣ ንሓውና ንኽንእዶ ንሽገር፣ ንሓውና ሓፍ ንኽነብሎ ንሽገር ከም ሊደርስ ማለት እዩ። ስለዚ እዚ ድማ የሰክፈኒ። ምናልባሽ እውን እታ ቀንዲ ጸገምና እውን ክትከውን ትኽእል እያ እብላ። ኣብቲ ዘይምዕባይና፣ ዘይምስሳንና፣ ዘይምስፋሕና ምኽንያት፣ በዚ መንፈስ እዚ ኣብ መንጎና ዝዓዮ ዘሎ፣ የሰክፈኒ ማለት እዩ። በዚ እየ ዝርእዮ ኣነ። ሳሚ ሓወይ፣ ብዙሕ ዝቕዳሕ ነገር እዩ ዘሎካ። ብዙሕ ብሕልፊ ናይ ዳዊት ነገርካና ገና ዘይጀመርካዮ ብዙሕ ኣብ ውሽጥኻ ከም ዘሎ እፈልጥ ኣለኹ። ብዛዕባ መሪሕነት ዝነገርካና ኣዝዩ ብሱል፣ ጠቓሚ። ተስፋ እገብር ናይ ሓቂ ህዝብናስ ዝጠቕሙ ካብዚ ወሲዱስ፣ ኣነ እውን ወሲደስ ንፉዕ መራሒ ክኸውን፣ ካልኦት እውን ንፉዓት መራሕቲ ክኾኑ። ሕጂ ከም ተረዲኡኒ ዘሎ፣ ነዘን መጻሕፍቲ፣ ነተን ካልኦትን ዝደልዩ ሰባት ኣብ ዓዓዱ ክትከይድ ከለኻ እዮም ክረኽብዎ ዝኽእሉ። ምኽንያቱ ምስዳዱ፣ ሜይል ምግባሩ፣ ክቡር ስለ ዝኸውን። ከዛ ብዓዲ ዓዲ እናዞርካ ነዘን መጻሕፍቲ ክትወስድ ከተብጽሐን ኢኻ። ኣነ፣ እዚኤን መጻሕፍቲ እዚኤን ዝገርማ መጻሕፍቲ፣ እዚኤን ክልተ፣ ደቐምጠን እውን ኣይመስለንን። ናይ ልቢ፣ እቲ ብዛዕባ ኣጸሓሕፋኻ ስታይሉን ወላ እቲ ትሕዝትኡን ኣዝዩ ዝገርም እዩ። ከምዚ ዓይነት ግዜ ስለ ዝሃብካኒ ብስመይን ብስም ፍሬ ፕሮዳክሽንስ ብጣዕሚ ኣመስግነካ። ኦኬ፣ ክብረት ይሃበለይ። ክቡራትን ፍቑራትን ቤተሰብ ፍሬ ፕሮዳክሽንስ፣ ብዙሕ ነገር ዝጠቅም ነገር ተማሂርና ክንከውን ተስፋ ገብር። ከምቲ ንዓይ ንዓኹምን ጠቅም እዩ ኢለ ስለ ዝሓሰብኩ እየ ንሳሚ ሓወይ ጸዊዐዮ። ምፍላጥ ጥራይ ግን ዘይኮነስ፣ እቲ ትፈለጥናዮ ኣብ ህይወትና ክትግበር፣ እዚኣ ለውጢ ከምጽእ እየ፣ ከምዚ ክገብር እየ እንብሎ ነገር ክኾነልና እምነ። ሓደራ እብለኩም፣ ብሓቂ ንኻልኦት እውን ሼር ግበርዎ፣ ምእንቲ ህዝብና ናብ ዝበለጸ ደረጃ ክበጽሕ ብምምራሕ ብሱላት ክንከውን። እግዚኣብሔር ኣምላኽ ይባርኽኩም፣ ጸግኡ የብዝሓልኩም። ብደሓን ቀንዩ።